راديو إيرنا حزو السلام تنا تقبلوا أبستفل عليكم عط علم كوينكم نمدبات راديو إيرنا التكتاتلو زخبركم سمعتنا نايلوم ربع 10 تلكاتيت كل تشعن إسران حدن فنواري ديرنا كموترو بزينا يجمر فلما أرستاتو መንግስቲ ኢትዮጵያ ኤርትራውያን ስደተኛታት ተዓቂቦም ዝጸንሑ ማዓስከራት ሽመልባን ሕጻጽን ከዓጽዎም ምዃኑ ኣፍሊጡ ኣብ መቐለ ኣንጻር መንግስቲ ኢትዮጵያ ኣብ ዝተኻየደ ህዝባዊ ተቃውሞ ሓደ መንእሰይ ተቐቲሉ ኣብ ሱዳን ተቃውምቲ ወገናት ዝሓቆፈ ሓድሽ ካቢነ ሚኒስትራት ቆይሙ ስልጣኑ ብሸሞንተ ለካቲት ዘብቅዐ ፕሬዚደንት ፋርማጆ ንሶማል ከም ዘይውክል መራሕቲ ርእሰ ምሕደራት ገሊጾም ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና መንግስቲ ኢትዮጵያ ኤርትራውያን ስደተኛታት ተዓቂቦም ዝጸንሑ ማዓስከራት ሽመልባን ሕጻጽን ከዓጽዎ ከም ዝወሰነ ሓላፊ ክፍሊ ስደተኛታትን ካብ ስደት ተመለስትን ኢትዮጵያ አቶ ተስፋሁን ጎበዛይ ገሊጾ ንሱ ሎሚ 9 ለካቲት ንጋዜጠኛታት ኣብ ዝሃቦ መግለጺ ማዓስከር ሽመልባ ክዕጾ ዝተወሰነሉ ምኽንያት ካብ ዶብ 20 ኪሎ ሜትር ጥራይ ዝረሓቐቡ ምዃኑ ንድሕነት ስደተኛታት ተባሂሉ ብላዕለዋይ ኮሚሽን ስደተኛታት ሕቡራት ሃገራት ዝተደንገገ ሓደ ማዓስከር ካብ ዶብ 50 ኪሎ ሜትር ክርሕቕ ኣለዎ ንዝብል ሕግዝ ጥሕስ ብምዃኑ ኣረዲኡ ማዓስከር ሕጻጽ ድማ ስደተኛታት ክነብሩሉ ኣብ ዘይምችእ በረኻ ስለ ዝተደኮነ ቅድሚ ዓመት ክዕጾ ከም ዝተወሰነ ዝሓበረ ኣቶ ተስፋሁን ህወሓት ኣብ ትግራይ ኣብ ስልጣን ኣብ ዝነበረሉ ክዕንቅፎ ከም ዝጸንሐ ኣስሚሩሉ ኣብዚ ክልተ ማዓስከራት ዝነበሩ ኣሳት 20,000 ኤርትራውያን ስደተኛታት ኣብ ትግራይ ኩናት ድሕሪ ምውልዑ ሃለዋቶም ክፍለጥ ከም ዘይከኣለ ሕቡራት ሃገራት ገሊጹ እዩ ኣብ ትግራይ ዝርከብ ማዓስከራት ሽመልባን ሕጻጽን ኮነ ተባሂሉ ከም ዝዓነወን ትካላቱ ከም ዝተቓጸለን ናይ ሳተላይት ስእልታት የነጽር ኣብ ትግራይ ከተማ መቐለ ትማል 9 ለካቲት ኣንጻር መንግስቲ ኢትዮጵያ ዝቐንዐ ተቃውሞ ተኻይዱ ኣብቲ ዝበዝሑ መንእስያት ጎደናታት ብምዕጋትን ጎማታት መኪና ብምቅጻልን ዘካየድዎ ተቃውሞ ወተሃደራት መንግስቲ ብዝኸፈትዎ ተኽሲ ሓደ መንእሰይ ከም ዝተቐትለ ኣገልግሎት ዜና ፈረንሳ ሓቢሩ እቲ ነባሪ ከተማ መቐለ ዝኾነ መንእሰይ ብዝተተኮሰሉ ጥይት ተወጊኡ ናብ ሆስፒታል ዓይደር ኣብ ዝበጽሓሉ ከም ዝሞተ ንሓደ ካብ ሓካይም ናይቲ ሆስፒታል ብምጥቃስ እቲ ኣገልግሎት ዜና ኣረጋጊጹ ኣብ ጎደናታት ተወጊኦም ዘልዕሎም ዝሰኣኑ ከም ዘለውን እቲ ስሙ ክዕቀበሉ ዝመረጸ ዶክተር ጠቒሱ መንእስያት መቐለ ሰራዊት መንግስቲ ኢትዮጵያ ምስ ሰራዊት ኤርትራ ብምዃን ኣብ ልዕሊ ዝተፈላለያ ከተማታትን ዓድታትን ዘብጽሕዎ ዕንወት ዝምታን ዝቕጽል ዘሎ ዓመፅን ንምቅዋም ናብ ጎደናታት ከም ዝወፁ ካልኦት ወገናት ኣብ ማሕበራዊ ሚድያታት ይገልጹ ኣለዉ እቲ ተቃውሞ ዝተኻየደ መንግስቲ ኢትዮጵያ ኩነታት መቐለ ናብ ንቡር ተመሊሱ ህዝቢ ዕለታዊ ናብርኡ ይመርሕ ከም ዘሎ ንምርኣይ መራሕቲ ሃይማኖት ናብታ ከተማ ኣብ ዝለኣኸሉ እዋን እዩ እዚ ከምዚ ኢሉ እንከሎ ኣብ ትግራይ ምብጻሕ ዘካየደት ፕሬዚደንት ኢትዮጵያ ሳህለወርቅ ዘውዴ ምስ ኣዴታት መቐለ ኣብ ዘካየደቶ ርክቡን ታሪክ ተቃውሞ ከም ዝበጽሓዩ ተመልኪቱ ህዝቢ ትግራይ ብኣዘዝቲ ሰራዊት ኣመሓደርትን ሰበስልጣን መንግስትን ኣብ ዝካየደሉ ዘሎ ኣኼባታት ሓያል ተቃውሞታት ይስምዕ ከም ዘሎ በብእዋኑ ዝልሕቕ ዘሎ ናይ ቪድዮን ድምፅን ሰነዳት ይረጋግጹ ብሰራዊት ኤርትራ ተደጊፉ ሓያሎ ከተማታት ትግራይ ክቆጻጸር ዝኽኣለ ሰራዊት መንግስቲ ኢትዮጵያ ክልል ትግራይ ኣብ ትሕቲ ሙሉእ ቁጽጽሩ ብምእታው ኩነታት ናብ ንቡር ናይ ምምላስን ናይ ምርጋእን ስራሕ የካይድ ከም ዘሎ እኳ እንተገለጸ ኣብ ባይታ ዘሎ ሓቂ ካብ ዝዝረሓቐ ምዃኑ ዝተፈላለዩ ወገናት ይገልጹ ቀዳማይ ሚኒስተር ሱዳን ዓብደላ ሓምዶቅ ኣብ ስምምዕ ጁባ ካብ ዝተሳተፉ ተቃውምቲ ወገናት ዝሓቆፈ ሓድሽ ካቢነ ሚኒስትራት ኣቆይሙ እቲ ቀዳማይ ሚኒስተር ንዝነበረ ካቢነ ሚኒስተራት ብ7 ለካቲት ድሕሪ ምብታንዩ ብ9 ለካቲት ሓድሽ መንግስቲ መስሪቱ ዘሎ ተቃውምቲ ዝርከቦም 25 ኣባላት ዝሓቆፈ ሓድሽ ካቢነ ሚኒስተራት ንምቋም ብኩሉ ወገን ኣብ ሓፈሻዊ ምርዳእ ከም ዝተበጽሐ ቀዳማይ ሚኒስተር ዓብደላ ሓምዶቅ ገሊጹ ሓድሽ ካቢነ ሚኒስተራት ሱዳን ንመራሒ ዕጡቕ ሓይሊ ምንቅስቓስ ንማዕርነትን ፍትሕን ጅብሪል ኢብራሂም ሚኒስተር ፋይናንስ ክኸውን ኣብ ሓድሽ መንግስቲ ከካትቶን ከሎ ጓሉ ንህቡብ ሱዳናዊ ፖለቲከኛ ሳዲቅ አልማህዲ ዝኾነት ፖለቲከኛ ማርያም አልማህዲ ድማ ሚኒስተር ጉዳያት ወጻኢ ኮይና ተመዚዛላ ሓድሽ ካቢነ ሚኒስተራት ሱዳን ካብ ተቃውምቲ ውድባት ሰልፍታትን ምንቅስቓሳትን ብዝተወከሉ ሲቪል ክዕብለልን ከሎ ካብቲ ስልጣን ሃገር ሒዙ ዘሎ ወተሃደራዊ ወገን ድማ ክልተ ጥራዮም ተጸንቢሮም ن30 ዓመታት በፕሬዝደንት ዑመር አልበሽር ዝተመርሐት ሱዳን ድሕሪ ምውዳቕ ትመርሐ ነበር ኣብ ዝኽልተ ዓመታት ኣብ መስርሕ ምስጋር ዲሞክራስያ ትርከብ ስልጣን ክብሕቱ ዝደልዩ ዘለዉ ላዕለዎት ኣዘዝቲ ሰራዊት ሃገር ድማ ከም ኣውራ ዕንቅፋት ናይቲ መስርሕ ይረኣዩ ምህላዎም ዝተፈላለዩ ወገናት ይወቕሱ ኣብ ሶማል ሓድሽ ፕሬዝደንት ክምረጽ ብዘይምኽኣሉ እቲ ሃገር ናብ ተወሳኺ ፖለቲካዊ ወጥሪ ትሽመም ከም ዘላ ተሓቢሩ
ስልጣኑ ኣብ 8 ለካቲት ንሓድሽ ተመርጸ ፕሬዚደንት ከረክብ ዝነበሮ ፕሬዚደንት መሐመድ ዓብዱላህ ፈርማጆ ብሰንኪቲ ኣብ መንጎ ፌደራላዊ መንግስትን መራሕቲ ርእሰ ምሕዳራትን ዝተፈጥረ ዘይምርዳእ ምርጫ ኣባላት ባይቶ ይኹን ፕሬዚደንት ክካየድ ኣይከኣለን። እቲ ፕሬዚደንት መራሕቲ ርእሰ ምሕዳራት ፑንትላንድን ጁባላንድን ከም ኣውራ ጠንቂ ዘይምክያድ ምርጫን ተፈጢሩ ናይ ዘሎ ፖለቲካዊ ወጥርን ይወቕሶም ኣሎ። ኣብ ርእሲ እዚ እቲ ፕሬዚደንት ናይ ግዳም ሓይልታት እውን ኣብ ዝተፈጢሩ ዘሎ ወጥሪ ኢድ ከም ዘለዎም ኣመልኪቱ። መራሕቲ ርእሰ ምሕዳር ጁባላንድን ፑንትላንድን ብወገኖም ስልጣን ፕሬዚደንት ፈርማጆ ብሶኒ 8 ለካቲት 2021 ስለ ዘብቅዐ እቲ ፕሬዚደንት ንሶማልን ፌደራላዊ መንግስትን ከም ዘይውክል ይነጽግዎ ኣለዉ። እዚ ኣብ መንጎ ፌደራላዊ መንግስትን ርእሰ ምሕዳራትን ተፈጢሩ ዘሎ ዘይምርዳእ ምስቲ እቲ ሃገር ዘለዋ ጸጥታዊ ሃጓፍን ስንኮፍ ምምሕዳር መንግስትን እንደገና ናብ ውድቀት ከይተመርሕ ተሰጊኡሎ። ሶማሊ 22 ዓመታት ኣብ ስልጣን ጸንሐ ስርዓት ሲያድ ባረ ኣብ 1991 ድሕሪ ምውዳቑ እቲ ሃገር ናብ ምብታንን ሕንፍሽፍሽን እያ ወዲቓ። ንኹለንተን ዝተፈንጨላን ክፍንጨላ ዝደልያ ዘለዋን ርእሰ ምሕዳራት ዝጥርንፍን ማእከላይ መንግስቲ ንምቋም ኣብ ዝካየድ ዘሎ ናይ ነዊሕ ዓመታት መስርሕ ኣብዚ ዝሓለፈ 4 ዓመታት ዝሓሸ ተስፋ እኳ እንተተራእዩ ናብ ድሕሪት ከይምለስ ሓያሎ ወገናት ስክፍቶም ይገልጹ። እዚ ከምዚ ኢሉ እንከሎ ኣብ ሶማል ኣብ ከባቢቲ መራሕቲ ርእሰ ምሕዳር ምስ ፕሬዚደንት ፋርማጆ ኣኼባ ዘካይድሉ ዝነበሩ ዞባ ብ8 ለካቲት ኣብ ዝተኻየደ መጥቃዕቲ ብውሕዱ 13 ሓይልታት ጸጥታ ከም ዝተቐትሉ ተሓቢሩ። ኣብ መንገዲ ዝተጻወደ ኖታጊ ብመካይን ዝጓዓዙ ዝነበሩ ኣባላት ጸጥታ ዞባ ጋልሙዱግ ኢላማ ዝገበረ ምንባሩ ሓላፊ ጸጥታ ጀነራል መስዑድ ማሕሙድ ኣረጋጊጹ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ هذه إذاعة إرنا ዳግማይ ሰላምታና ተቐበሉ ክቡራት ሰማዕትና። ካብ ዝቐፂሉ ብዓወት ኣረጋይ ዝዳሎ ኣፍሪቃ ብሶሙን ዚ ቀርበልኩም ሰናይ ምክትታል። هذه إذاعة إرنا እንቅፋታት ምርጫ ሶማልን ከስዕቦ ዝኽእል ሓደጋን ባይቶ ኣውን ፕሬዚደንታውን ምርጫ ሶማል ብሶኒ 8 ለካቲት ክካየድ ነይርዎ። እንተኾነ ቅድሚ ምርጫ ኣብ መንጎ ማእከላይ መንግስትን ፌደራላውያን ርእሰ ምሕዳራትን ክበጽሑ ዝነበሮም ስምዓት ኣብ እዋኖም ክብጽሑ ብዘይምኽኣሎምን ዝተፈላለዩ መሓለኻታት ክፍትሑ ብዘይምኽኣሎምን እቲ ምርጫ ኣብ ዝተመደበሉ ዕለት ክካየድ ኣይተኻለን። ኣብ ሶማል ኣቐዲሙ ክካየድ ጸንሐ ምርጫታት ብ14,000 ወከልቲ ዓበይቲ ዓዲ እንዳማይ ቤት ድምፆም ብምሃብ ሓገግቲ ኣካል ኣባላት ባይቶን ወከልቲ ህዝብን ይመርጹ። እቶም ሓገግቲ ኣካል ድማ ኩሉ ማይ ቤት ከም ዝተወከለን ስልጣን ከም ዝተመቓርሐን ብምርጋጽ ፕሬዚደንት መርጹ ጸኒሖም። ኣብ ስልጣን ዘሎ ፕሬዚደንት መሐመድ ዓብዱላህ ፈርማጆን ኣብነት ብኸምዚ ኣገባቢው ኣብ 2017 ተመሪጹ። እዚ ብ4.5 ዝፍለጥ ኣገባብ ምርጫ እተን ዝዓብያ ዝበሃላ እንዳታት ዲር ዳሮድ ዲግል ምሪፈልን ሃዊን ዝበሃላ ዝለዓለ ሓይሊ ክበን ከሎ መራሕቲ ኣብ ክንዲ ብውድድር ዝምረጹ ናይ እንዳታት ፍልልይ ዝፈጥርን ኣብ ክንዲ ብቑዕ መራሒ ክምረጽ ዝገብር ብወገነይ ወገንካ ክፍጠር ጸኒሑ። ብ4.5 ኣገባብ ምርጫ ተቐይሩ ኣብ 2020 ቀጥታዊ ሓደ ሰብ ሓደ ድምፂ ዲሞክራሲያዊ ምርጫ ክተኣታቶ ሓሳብ ቀሪቡ ኣብ ዝርርብ ወሪዱ። እንተኾነ እቲ ሃገር ብሰንኪ ጸጥታን ሓያሎ ወገናት ነዚ ለውጢ ክቕበሉ ቁርባት ዘይምንባሮምን ክትግበር ኣይተኻእለን። ኣብ ክንድኡ ነቲ ዝነበረ ኣገባብ ምርጫ ምምሕያሻት ክግበረሉ ተወጢኑ። ካብቲ ዝተጸውዐ ምምሕያሻት ወከልቲ ህዝቢ ናይ ዝመርጹ ዓበይቲ ዓዲ ቁፅሪ ክውስኽ፣ ብምኽንያት ጸጥታ ናይ መምረፂ ነቑጣታት ክጎድል፣ ዓበይቲ ዓዲ ብሲቪላውያን ማሕበራት ብባህላውያን ሽማግለታትን ብመንግስትን ክምረጹ፣ 30 ሚእታዊት ወናብር ባይቶን ወከልቲ ህዝብን ንደቂ ኣንስትዮ ክሕዛእ፣ ኣባላት ባይቶ ብወከልቲ ህዝቢ ክምረጹ፣ ኣባላት ባይቶ ናይታ ብገዛእ ፍቓዳ ነጽነታ ዝኣወጀት ሶማሊላንድ ኣብ ከተማ ሞቃዲሾ ክምረጹ ዝብሉ ይርከብዎም። እንተኾነ እዚ ናይ ምርጫ መምሕያሻት 3 ካብ 5 ክፍለ ሃገራት ማለት ጋልሙዱግ፣ ሂርሻበለን ደቡባዊ ምዕራብን ክቕበልኦም ከለዋ እተን ዝሓየላ ምዃነን ዝግለጸለን ዝለዓለ ርእሰ ምሕዳር ዘለወን ፑንትላንድን ጁባላንድን ነጺገንኦ። ፑንትላንድን ጁባላንድን ኣብ ክፍለ ሃገረን ይኹን መንግስቲ ዝለዓለ ሓላፍነትን ጽልዋን ክህልወን ብምጥላቤን ነቲ ስምዕ ከም ዘይቅበልኦን ኣብ ምርጫ ከም ዘይሳተፋን ሓቢረን። ኣብ ምርጫ ሶማል 14 ፕሬዚደንታውያን ሕፁያት ክነብሩ ከለዉ ኣቐዲሙ ፕሬዚደንት ዝነበረ ሼክ ሸሪፍ ኣሕመድ ከም ዝወዳደር ድሕሪ ምግላጹ ክሕፀን ከሎ እቶም ሕፁያት ቆንስል ሕፁያት ፕሬዚደንት ብምዃም ንሼክ ሸሪፍ ኣቦ ወንበር ጌሮሞ ነይሮም። እቶም 14 ሕፁያት ን6 መዓልታት ድሕሪ ዝገበርዎ ብወገኖም ኣብ ስምዕ ክበጽሑ ይከኣሉን።
ምርጫ ኣብ ዕለቱ ክካየድ ኩሎም ወገናት ናብ ስምምዕ ከም ዝመፁ ምግባር ስራሕ ናይቲ ብሳጉኡ ፋርማጆ ዝፍለጥ ፕሬዚደንት መሐመድ ዓብዱላህ ፋርማጆ እዩ ነይሩ። እዚ ብምዃኑ ድማ መራሕቲ ፖለቲካዊ ተቃወምቲ ልፍንቲ ብምስራት ፕሬዚደንት መሐመድ ፋርማጆ ስልጣኑ ብሰላማዊ መንገዲ ከመሓላልፍ ብምጽዋዕ ካብ ሶኒ 8 ለካቲት ንድሓር ከም ፕሬዚደንት ሃገረ ሶማልያ ከም ዘይቅበልኦ ገሊጾም ኣለዉ። እቶም ልፍንቲ ተቃወምቲ ፕሬዚደንት መሐመድ ፋርማጆ ኣብ ስምምዕ ክበጽሕ ግዜ ከም ዝነበሮ እንተኾነ ኣብ ስልጣን ናይ ምቕጻል ልዑል ድሌት ስለ ዝነበሮ ነቲ ስምምዓት ከኣናቕፎ ከም ዝጸንሐ ብምግላጽ እቲ ፕሬዚደንት ሕጋጋት ቋም ከኸብር ብምጽዋዕ ድሕሪ ሕጂ ዝኾነ ሓላፍነት ከም ዘይብሉን ካብኡ ዝመሓላለፍ ትእዛዛት ከም ዘየኽብሩን ሓቢሮም ኣለዉ። ብፍላይ ፕሬዚደንት ሼክ ኣሕመድ መሐመድ ከምኡውን ፕሬዚደንት ፑንትላንድ ሰይድ ዓብዱላሂ ፕሬዚደንት መሐመድ ፋርማጆ እቲ ዝለዓለ ሓደጋ ናይ ሶማልያ ከም ዝኾነን ብሽፋን ሃገራውነት ኮነኢሉ ንምርጫን ዝርርብን ከም ዝዘረገ ይገልጹ ኣለዉ። ኣብ ልዕሊ እዚ እቲ ሃገር ዳግማይ ቦራር አንበጣ በረኻ ክትውረር እንከላ ኣብ ዝሓለፈ ዘመን ኣብ ዝኸፍአ ደርቂ ከም እትርከብን ብሕፅረት መግቢ ተሸጊራ ከም ዘላን እዚ ድማ ነታ ካብ 1991 ናትሒዛ ብተደጋጋሚ ቅልውላዋት ክትሕመዝ ዝጸንሐ ሶማል ናብ ዝበኣሰ ወጥሪ ከተምርሕ ይደፋፍ ኣሎ። እዚ ዘይምርጋእ ድሮነቶም ሰፊሕ ክፋልቲ ሃገር ተቆጻጺሮም ዘለዉ ዕጡቓት ጉጅለ አልሸባብ ብሉጽ ዕድል ፈጢሩሎም ከም ዘሎን ነቲ ጋግ ተጠቒሞም መጥቃዕትታት ከካይዱ ጀሚሮም ከም ዘለውን ኣማኻሪ ጸጥታ ዝነበረ ኣብ ከተማ ሞቃዲሾ ዝመደበሩ ሑሴን ሼክ ዓሊ ገሊጹ። ሑሴን ሼክ ዓሊ መግለጺኡ ብምቕጻል እዚ ናይ ፖለቲከኛታት ዘይምርዳእ ፈጢርዎ ዘሎ ጋግ ነቶም መንግስቲ ብምግምጣል ሙሉእ ሕጊ ሸሪዓ ከተኣታትው ዝሰርሑ ዘለዉ አልሸባብ ብኩርምቶም ከም ዝስሕቁ ገይርዎም ከም ዘሎ እዚ ውድቀት እዚ ናይ ፕሬዚደንት ፋርማጆ ፖለቲካውያን ኤሊትን ማሕበረሰብ ዓለምን ከም ዝኾነ ከምዚ እንተቐጺሉ ድማ ንሓያሉ ዓመታት ጻዕሪ ክግበረሉ ዝጸንሐ ምምሕያሽቲ ሃገር ናብ ሓሙኽሽቲ ክቕየር ምዃኑ ኣጠንቂቑ። ኣብ ጉዳይ ሶማልያ ብፍላይ ድማ ኣብ ጉዳይ ክፍለ ሃገር ጁባላንድ ኬንያ ኢዳ ተእትዋላ ብምባል ሶማልያ ክትከስስ ጸኒሓያ። ካብኡ ሓሊፋውን ዲፕሎማሰኛታታ ካብ ኬንያ ክትስሕብ እንከላ ዲፕሎማሰኛታት ኬንያ ካብ ሃገራ ከም ዝወፁ ገይራያ። ኣብ መንጎ ክልቲአን ሃገራት ዝነበረ ርክብን ንግድን እውን ተበቲሖዮ። እዚ ድማ ነቲ ጉዳይ ናብ ዞባዊ ግጭት ከየምርሖ ተሰጊኡ ነይሩ። ኣብ ልዕሊ እዚ እቲ ብኣሚሶን ዝፍለጥ ጸጥታ ንምሕላው ኣብ ሶማል ሰፊሩ ዘሎ ዓቃብ ሰላም ሰራዊት ሕብረት ኣፍሪቃ ኣብዚ ዓመት እዚኣ ካብ ሶማል ክወፅእ ብምዃኑ ጸጥታ ሃገር ኣብ ኢድ ሰራዊት ጥራይ ክወድቕ እዩ። እቲ ሰራዊት ድልዱል ኣብ ልዕሊ ዘይምዃኑ ካብ ዝተፈላለዩ ዞባታት ዝተዋፅአ ድልዱል ሃገራዊ መንነት ዘየጥረየ ብምዃኑ ካብ አልሸባብ ዝገጥሞ መጥቃዕቲ ናይ ምክልኻል ዓቕሙ ድሩት እዩ። እዚ ድማ ካልእ ስጋት ፈጢሩሎ። ኣቐዲማ ኮሚሽን ምርጫ ሶማልያ ሓሊማ እስማዒል ኢብራሂም ንባይቶ ጸጥታ ውድብ ሕብራት ሃገራት ኣብ ዝሃበቶ መግለጺ ሃገራ ኣብ 2020 ቀጥታዊ ዲሞክራሲያዊ ምርጫ ከተካይድ ትሰርሕ ከም ዘላን ነዚ ክውን ንምግባር ድማ ምድላዋት ተጀሚሩ ከም ዘሎን ገሊጻ ነይራ። ንሳብ ዝሓለፈ ሰሙን ኣብ ዝሃበቶ ተመሳሳሊ መግለጺ ሶማልያ ብእንዳ ዝግበር ኣብ መንጎ ህዝቢ ምፍላይ ዝፈጥር ዘሎ ምርጫ ከይተረፈ እቲ ሃገር ካብ ትመላለሶ ዘላ ተደጋጋሚ ቅልውላዋት ከም ዘይትድሕን ሓቢራ። መራሕቲ ሶማልያ ኣብ 2011 ንሓደ ሰብ ሓደ ድምፂ ምርጫ ክካየድ ኣብ ዝርርብ እኳ እንተነበሩ ኣብ ምትግባሩ ግን ዕቱብ ስጉምቲ ይወሰዱን። ኩሎም ወገናት መን ብቑዕ መራሒ ዘይኮነ ኣይናይ እንዳ ኣብ ስልጣን ይመጽኡ ዘገድሶም። ብሰንኪ እዚ ድማ ህዝቢ ሶማልያ ንኣስታት 50 ዓመታት ዝተሓረሞ ናይ ብቐጥታ መራሒኡ ምምራጽ ዲሞክራሲያዊ መሰሉ ብተደጋጋሚ ይስእነሎ። እቲ ቀጥታዊ ዲሞክራሲያዊ ምርጫ ከይካየድ ካልእ ከም ምኽንያት ዝቐርቡ ዘለዉ ኩነታት ጸጥታን መሳለጥያታት ክመዓራረዩን ኣይከኣሉን ዝብል እዩ። ሶማል ናይ ኣስታት 5,000 ዓመት ከም ዘለዋ ዝገልጹ ኣብ በዓትታት ዝተቐብኡ ጥንታውያን ኣሳእል ዝሓዘለት ሃብታም ታሪክ ዝሓዘት ንኣማኢት ዓመታት ናይ ንግድን ወፍርን ስልጣንን ዝነበረ ገማግም ባሕሪ እትውንን ሃገር እያ። ንሓያሉ ዓመታት ኣብ መንጎ ህዝባ ዝተኻየደ ግጭታት ግን ከም እትንብርከኽ ገይርዋ ኣሎ። ኣብ ታሪክ ብግብፂ፣ ፈረንሳ፣ ኢጣልያን እንግሊዝን ተገዚአ እያ። ምስ ኬንያን ኢትዮጵያን እውን ኣብ ናይ ዶብ ኩናት ተጸሚዳ ነይራ እያ። ሶማል ኣብ 1960 ከም መግዛእቲ ጣልያን ኢጣልያ ሶማሊላንድን መግዛእቲ ብሪጣንያ ሶማሊላንድን ነጻ ብምውፃእ ሓቢራ ከም ሓንቲ ሃገር ሪፐብሊካዊት ሶማልያ ካብ እትቐውም ንድሓር ክልተ ግዜ ማለት ኣብ 1964 ከምኡውን ኣብ 1969 እያ ቀጥታዊ ዲሞክራሲያዊ ምርጫ ካይዳ ነይራ። ኣብቲ ሃገር ድሕሪ ዘጋጠመን ዓመታት ዝቐጸለ ሕንፍሽፍሽ ግን እቲ መስርሕ ምርጫ ብወከልቲ እንዳተተኪኡ ክካየድ ጸኒሑ። ሶማልያ ኣብ መወዳእታ 1969 ብዝተኻየደ ወተሃደራዊ ዕልዋ ወተሃደራዊ መራሒ ሲያድ ባረ ናብ ስልጣን ድሕሪ ምምጽኡ እቲ ሃገር ንልዕሊ 30 ዓመታት ብኩናት ሓድሕድ ግብረ ሽበራዊ መጥቃዕትታት ጥሜትን ዓጽቦን ድሕሪ ምክያድ
ኣብ 2012 መሰጋገሪ መንግስቲ ብምቋም ኣብታ ሃገር ምርጋእ ክሰፍን ክጽዓር ጸኒሑ ሶማልያ ዛጊት ክትረጋጋእ ዘይከኣለት ብብዙሓት ከም ውድቕቲ እትርአ ሃገር እያ ኣዝዩ ጸጋማዊ መርገጽ ዝነበሮን ኣብ መግዛእቲ ጣልያን ፖሊስ ዝነበረን ሜጀር ጀነራል ሲያድ ባረ ኣብ 1969 ደማዊ ወተሃደራዊ ዕልዋ ብምግባር ብህዝቢ ዝተመርጹ ፕሬዚደንት ሼክ ሙኽታር መሐመድ ሑሴንን ቀዳማይ ሚኒስተር መሐመድ ኢጋልን ካብ ስልጣን ከም ዝወርዱ ብምግባር ኣብቲ ሃገር ን21 ዓመታት ማርክሳዊ ለሊናዊ መንግስቲ ቆይሙ ንሲያድ ባረ ካብ ስልጣን ንምውራድ ሓያሎ ብእንዳታት ዝቆማ ዕጡቋት ጉጅለታት ኣብ ልዕሊ ሰራዊት እቲ ሃገር ብኩሉ ሸነኻት መጥቃዕታት ከካይዳ ብምጅማረን እቲ ሃገር ናብ ኩናት ሓድሕድ ተሸይማ ኣብ 1991 ድማ ሲያድ ባረ ካብ ስልጣን ክእለ ተገዲዱ እንተኾነ ኣብ ውሽጥተን ብእንዳ ዝቆማ ሓይልታት ስምምዕ ክብጻሕ ብዘይምኽኣሉን ናይ ስልጣን ሃጓፍ ብምኽሳቱን ሶማልያ ናብ ዝገደደ ኩናት ሓድሕድ ተሸይማ ንኹነታት ሶማልያ ንምርጋእ ኣብ 1992 ወተሃደራት ሕቡራት መንግስታት ኣሜሪካ ዝርከብዎም ካብ ዝተፈላለያ ሃገራት ዝተዋፅኡ ዓቃብ ሰላም ሰራዊት ውድብ ሕቡራት ሃገራት ናብቲ ሃገር ኣትዩ ኣብ ልዕሊኡ ድሕሪ ዝተገብረ መጥቃዕታትን ዝወረደ ክሳራታትን ድማ ኣብ 1995 ጠቕሊሉ ካብቲ ሃገር ክወፅእ ተገዲዱ ኣብ ሶማልያ ሓያሎ ወተሃደራት ዝኸሰረት ኣሜሪካ ድማ ኣብ ሶማል ድሕሪ ዘጋጠማ ክሳራ ወተሃደራታ ከም ዓቀብቲ ሰላም ናብ ዝኾነት ሃገር ካብ መልኣኽ ተሓሪማ ማእከላይ መንግስቲ ዘይነበራ ሶማልያ ብሃይማኖታውን ባህላውን ሕግታት ክትመሓደር ብምጽናሕ ከም እስላማዊ ቤት ፍርዲ አልሸባብ ወራር ኢትዮጵያ ዓቀብቲ ሰላም ሕብረት ኣፍሪቃ ሕጂ ድማ መሰጋገሪ መንግስቲ ተበራርዮም ብመንገዲ ሞቃዲሾ ነታ ሃገር ከመሓድሩ ጸኒሖም እቲ ሃገር ዘርዚርካ ዘይውዳእ ውረደይ ብዝመልኦ ነዊሕ ታሪኽ ኣሕሊፋ እኳ እንተኾነት ሕጂ እውን ዛጊት ሙሉእ ብምሉእ ኣይተረጋግአትን ዘላ ኣብ ሰሜን እቲ ሃገር ኣብ 1991 ከምኡውን 1998 ሶማሊላንድን ፑንትላንድን ዝበሃላ ናጽነትን ዝኣወጃ ንገዛእ ርእሰን ከም ሃገራት ዝሓስባ ዞባታት ኣለዋ እንተኾነ ዓለም ከም ሃገራት ኣፍልጦ ይሃበተንን ንሳተን ብተዛማዲ ጸጥተን ዝሓለዋ ሰላማዊ ኣካይዳ ይምርሓ እኳ እንተለዋ መጻኢአን ግን ዛጊት ውሑስ ኣይኮነን ሬድዮ ኤረና ወርሒ ለካቲት ታሪክ ኣፍሪቃውያን ኣሜሪካውያን ዝዝከረላ ወርሕያ ኣብ ሕቡራት መንግስታት ኣሜሪካ ወርሒ ለካቲት ብወርሒ ታሪክ ጸለምቲ ብላክ ሂስትሪ ማንዝ ትፍለጥ ኮይና ኣፍሪቃውያን ኣሜሪካውያን ኣብ ታሪክ ምዕባለ ህንጸት ባህልን ስነፍልጠትን ሕርሻ ካልእን ሕቡራት መንግስታት ኣሜሪካ ዝገበርዎ ገዚፍ ኣስተዋጽኦ ንምዝካር ታሪኾም ንምንጋርን ዓመታዊ ትበዓል ኣብ ወርሒ ታሪክ ጸለምቲ ብተወሳኺ ጸለምቲ ኣፍሪቃውያን ኣሜሪካውያን መሰረታዊ ሰብኣዊ መሰሎም ክረኽቡ ማዕርነት ክህልዎም ኣብ ፖለቲካዊ ምርጫ ክሳተፉ ዝለዓለ ትምህርቲ ክወሃቦም ናይ ስራሕ ዕድል ክኽፈተሎም ካብ ኣድልዎ ክናገፉ ንዝተቓለሱ ተቓለስቲ መደርቲ ምንቅስቓሳት ዘለዓዕሉ ተጣበቕትን ጓሶት ህዝቦምን ታሪኾምን ብምንጋር ትዝከር ንምዃኑ ብኸመዮም ኣፍሪቃውያን ጸለምቲ ናብ ሕቡራት መንግስታት ኣሜሪካ ይኹን ካልኦት ሃገራት ሰሜንን ደቡብን ኣህጉራት ኣሜሪካ ኸይዶም ታሪክ ጸለምቲ ኣሜሪካውያን ኣብ ኣሜሪካ ነዊሕ እኳ እንተኾነ ብሕፅር ዝበለ ግን ከም ዝስዕብ ይመስል ኣብ 1492 ክሪስቶፈር ኮሎምቦስ ንኣሜሪካ ድሕሪ ምርካቡ ሓያሎ ነገስታት ኤውሮጳ ሃብቲ ንምኽዕባት ኣብቲ ሓድሽ ተረኺቡ ዝተባህለ መሬት ወርቂ ኣልማዝን ካልእ ማዕድንን ክዕደን ልኡኻት ሰዲዶም እንተኾነ ከምቲ ዝተገመተ ወርቅን ኣልማዝን ክርከብ ኣይተኻእለን ብኣንጻሩ ሰፊሕ ጎላጉል ኣሜሪካ ንሕርሻ ምቹእ ምዃኑ ተገንዚቦም ኤውሮጳውያን ሰፋሮ ብብዝሒ ናብ ኣሜሪካ ብምኻድ ድማ ናይ ትንባኾ ቃንጫ ሽኮርን ጡጥን ሕርሻታት ብሰፊሑ ክሓርሱ ጀሚሮም እንተኾነ እኹል ምህርቲ ክሓፍሱ ናይ ጉልበት ሰራሕተኛታት ኣድልዮሞም ነዚ ንምምላእ ድማ ናብታ ድሮ ጊላነት ተኣታቲዋ ዝነበረ ናብ ኣፍሪቃ ጠመተ ክገብሩ ጀሚሮም ኣብ ኣፍሪቃ ኤውሮጳ ይኹን ካልእ ክፋላት ዓለም ጊላነት ድሮ ተኣታቲ ብምንባሩን ፖርቱጋል ቀዲማ ኣብ 14 ክፍለ ዘመን ካብ ምዕራብ ኣፍሪቃ መንእሰያት ብምጭዋይ ኣብ ኤውሮጳ ክትሸጦም ጀሚራ ብምንባራ ናብ ኣሜሪካ ዝነበረ ጠለብ ጊላታት ብምርኣይ ሸቐጥ ጊላታት ናብ ኣሜሪካ ኣቕኒዓቶ ንፖርቱጋል ብምስዓብ ድማ ነጋዶ ብሪጣንያ ፈረንሳ ስጳኛ ኔዘርላንድን ዴንማርክን ካብ ምዕራብ ኣፍሪቃ 10,000 መንእሰያት እናጨወዩ መሸጣ ብመራኽብ ናብ ኣሜሪካ ከግዕዝዎ ጀሚሮም ካብ 15 ክሳብ 19 ክፍለ ዘመን ብመራኽብ ሰባት ከም ሳርዲን ጸፍጺፍካ ዝተኻየደ መሸጣ ገላዩ 12 ሚልዮን ኣፍሪቃውያን ናብ ሰሜንን ደቡብን ኣሜሪካ ከምኡውን ደሴታት ካሪብያን ተሸይጦም
ኣስታት 3 ሚልዮን ድማ ኣብ መንገዲ ኣብ መስርሕ ምስጋር ህይወቶም ሲኢኖም በዚ መንገዲ ድማ ስሉስ ኩርናዓዊ መሸጣ ገላዩ ኣትላንቲክ ተፈጢሮ እቲ ስሉስ ኩርናዕ ድማ ከምዚ ይመስል ኤውሮጳውያን ካብ ኣፍሪቃ ገላይ ወሲዶም ናብ ኣሜሪካ ሸጥዎም ብዝረኸብዎ ኣታዊ ካብ ኣሜሪካ ጡጥ ሽኮርን ትንባኾን ይገዝኡ እቲ ዝገዝእዎ ምህርቲ ሕርሻ ናብ ኤውሮጳ ብምውሳድ ይሸጥዎ ካብ ኤውሮጳ ኣጽዋር ክዳውንትን ካልእን ብምግዛእ ናብ ኣፍሪቃ ኸይዶም ንነጋውስን ኣመሓደርትን ኣፍሪቃ ይሸጡሎም መሊሶም ድማ ገላዩ ሒዞም ናብ ኣሜሪካ ይኸዱ በዚ ድማ ብዘይድሌቶም ካብ ኣፍሪቃ ዝተጨዊ ገላዩ ምንጭ ስሉስ ኩርናዓዊ ኣታዊ ንኤውሮጳውያን ይኾኑ ነይሮም ኣብ መሸጣ ኣፍሪቃውያን ገላዩ ኣፍሪቃውያን ነገስታት ራእስታትን ኣመሓደርትን ጭቃ ዓደንውን ዝዓበየ ተራ ተጻዊቶም እዮም እቶም ናብ ናይ ኣንጻር ቀቢላታት እናኸዱ መንእስያት እናጨወይን እናሃደኑን ንኤውሮጳውያን ይእክብሎምን ይሸጡሎምን ብኣቕሓን ኣጽዋርን ክዳውንትን መስትያት ከይተረፈ ይቐያይርዎም ነይሮም ካብ ሕቑፊ ስድሮኦምን ሕብረተሰቦምን ተመንጢሎም ናብ ኣሜሪካ ዝኸዱ ኣፍሪቃውያን ከም ኣቕሓ ብጨረታ እናተሸጡ ሰብ ዘይኮነ ትሕቲ ሰብ እናተሓስቡ ብፀዓዱ ዝውነኑ መብዛሕትኦም ኣብ ሕርሻ ናይ ጉልበት ስራሕ ህንፃን ካልእን ተዋፊሮም ሓዳር ገይሮም ዝወለድዎም ብኡንብኡ ጊላ እናተሓስቡ ካብ ዓይኖም ተመጢሎም ናብ ካልእ ክሸጡ እናረኣዩ ካብ ወለዶ ናብ ወለዶ እናተሰጋገሩ ካብ 1807 ክሳብ 1865 ድሕሪ 400 ዓመት በብደረጅኡ ብቐጥታ ብኻልኦት ዝውነኑ ገላዩ ኮይኖም ድሒሩ ጊላነት ብሕጊ ክኽልከል ጀሚሩ ኣብቲ እዋንቲ ኣፍሪቃውያን ገላዩ ካብ መላእ ደቡብ ኣሜሪካ ብፍላይ ድማ ኣብ ብራዚል ኣብ ደሴታት ካሪብያን ከም ጃማይካን ሃይትን ኣብ ሰሜን ኣሜሪካ ድማ ብፍላይ ኣብ ሕቡራት መንግስታት ኣሜሪካ ተዘርጊሖም ነይሮም ኣብዚ እዋን እዚ ጸለምቲ ኣፍሪቃውያን ኣሜሪካውያን ክመሃሩ ክጽሕፉ ከንብቡ መሃይምነት ከጥፉ ኣይፍቀደሎምን ነይሩ ብጉልበቶም ግን ብፍላይ ኣብ ሕርሻን ህንፃን ዝገብርዎ ዝነበሩ ስራሕ ንዋናታቶም ምንጭ እቶት ምዃን ሓሊፎም ኣብ ምህናፅ ኣሜሪካ ኣዝዩ ዓቢ ተራ ተጻዊቶም ካብ 1886 ንድሓር ኣብ ሕቡራት መንግስታት ኣሜሪካ ጊላነት ዘይሕጋዊ እናኾነ መጺኡ ዘይሕጋዊ ቅድሚ ምዃኑ ግን ኣብ ደቡብ ዝርከባ ክፍለ ሃገራት ጊላነት ክቕጽላ ብምድላይን ብኣንጻሩ እተን ናይ ሰሜን ክውግድኦ ብምፍታነን ሓደ ካብ ጠንቅታት ውግእ ሓድሕድ ኮይኑ ድሕረን ሓያሎ ሃገራት ብጂም ክሮው ዝፍለጥ ሕጊ ፈላሊኻ ምግዛእ ዝኸተለ ሕግታት ኣተኣታትየን ብሰንኪ ዚ ሕግታት ጸለምቲ ንልዕሊ 100 ዓመት ኣባይቲ ይኹን ናይ ሕርሻ መሬት ከይውንኑ ተቖፂሮም ስራሕ ከይሰርሑ ትምህርቲ ከይመሃሩ ወፍሪ ከይካየዱን ካልእን ይገዱ ነይሮም ናይ ዜግነት መሰልን ኣብ ፖለቲካ ናይ ምስሳፍን ምምራፅን ዕድልን ተነፊግዎም ነይሩ ገዛውቶም ንበይኑ ኣብያተ ትምህርቶም ንበይኑ ተፈልዮም ምስ ፀዓዱ ከም ዘይቀርቡ እናተመሓደሩ ኣብ ዝኸድሉ ዝነበሩ ድማ ኣብ ኩሉ ተዘካይድዎ ንጥፈታት ከምቲ ንኻልኦት ዝግበር ወፍሪ ኣይግበረሎምን ነይሩ ድሒሩ ኣብ 1950ታትን 60ታትን ብማርቲን ሉተር ኪንግ ማልኮም ኤክስን ካልኦት ተቓለስትን ድሕሪ ዝተገብረ ቃልስን ሰብኣዊ መሰል ናይ ምምራፅ መሰል ናይ ምምራፅን ምውናንን ኣባይቲ መሰል ናይ ትምህርቲ መሰልን ካልእን እናተመሓየሸ መጺኡ በዚ ንመጀመርታ ግዜ ኣብ 1962 ጀምስ መርቲ ዝተባሃለ ተቓላሲ ሰብኣዊ መሰል ብዝገበሮ ጻዕርን ሰላማዊ ቃልስን ኣብ ታሪኽ ንመጀመርታ ግዜ ኣብ ዩኒቨርሲቲ ሚሲሲፒ ክመሃር ጀሚሩ ጸኒሖም ሓያሎ ጸለምቲ ኣብ ትምህርቲ ብዝገበርዎ ተሳትፎ ኣብ ስነ ፍልጠት ሕርሻ መድሃኒትን ቴክኖሎጅን ካልእን ዓብዪ ኣስተዋጽኦ ገይሮም ካብ ቀዲሞምን ድሒሮምን ታሪኽ ዝፈጸሙ ጸለምቲ ቤንጃሚን ባነከር ናይ ሳጹን ሰዓት ዝመሃዘ ጋሬት ሞርጋን ናይ ጋዝ መሸፈኒ ማስክን ሴማፎሮን ዝመሃዘ ፍሬደሪክ ማኬንሊ ኣብ ናይ ጽዕነት መኪና መስሓሊ ፍሪጅ ዝመሃዘ ኦቲስ ቦይኪን ኮምፒተር ራድዮን ቴሌቪዥንን ካልእ ኤሌክትሮኒክን ክሰርሕ ዝኽኣለ ኮንዳክተር ዝመሃዘ ካልኦት 10 ሽሓት ካብ ኣሜሪካ ሓሊፉ ኣብ መላእ ዓለም ኣብ ጥቕሚ ዝወዓለ ምህዞታት ዘበርከቱ ፈርዮም እዮም ኣፍሪቃውያን ኣሜሪካውያን ገላዩ ኮይኖም ኣብ ሕርሻ ኣብ ዝሳተፍሉ ዝነበሩ ብዘማዕብልዎ ናይ ምቑዛም ዜማታት ድሒሮም ኣብ ሙዚቃ ሓያላት ኮይኖም ብምውፃእ ጃዝ ፋንክ ሂፕሆፕ ዲስኮን ካልእን ምሂዞም ሓያሎ ቅዲ ሙዚቃታት ክመሃዙ ኣፍ ደገ ከፊቶም በዚ ድማ ኣብ ሙዚቃን ባህልን ኣሜሪካ ዓብ ዝተዋጽኦ ገይሮም ኣብ ምምዕባል ስፖርት ፊልም ውትድርና ኮታ ኣብ ኩሉ መዳያት ሃገር ዓብ ተራ ተጻዊቶም እንተኾነ ኣፍሪቃውያን ኣሜሪካውያን ኣብ ታሪኽን ቁጠባን ሕቡራት መንግስታት ኣሜሪካ ዓብ ኣስተዋጽኦ ገይሮም ክነሶም ኣብ ልዕሊኦም ዝተገብረ ንዘመናት ዝቐጸለ ጸቕጢ ዓሌታውነትን ኣፈላላይን ዛጊት ጽልኡ ኣይሓደገን ዘሎ ገለ ናይ ጊላነትን ጽልዋ ናይ ጸዓዱን ናይ ልዕልና ኣተሓሳስባን ዘለዎም ጸዓዱ ስራሕ ከይቆጥርዎም ኣብ ማሕበራዊ ህይወት ከይሕውስዎም ዝገብርዎ ተግባር ዛጊት ይቕጽል ኣሎ
ኣብዚ ሕጂ እዋን ኣብ መንጎ ጻዓዱን ጸለምትን ዘሎ ናይ ሃብትጋግ ናይ 275 ዓመት ስራሕ ዝሓትት ኣዝዩ ገፊሕ እዩ። ምክንያቱ ኣፍሪቃውያን ኣሜሪካውያን ካብ ጊላነት ነጻ ኮይኖም ህይወቶም ክመርሑ ክብገሱ ከለው ብኩሉ መዳያት ማለት ሕርሻ፣ ትምህርቲ፣ ጥዕና፣ ቁጠባን ካልእን ካብ ባድዮም ተበጊሶም ብፍላይ ፖሊስ ካብ ናይ ካልእ ዓሌታት ፍልይ ብዝበለ ብፍላይ ኣብ ልዕሊ ጸለምቲ ዘየድሊ ሓይሊ እዮም ዝጥቀሙ። ዓመታዊ 11,000 ሰባት ብፖሊስ ይቕተሉ። ካብ 2013 ክሳብ 2019 7,666 ሰባት ክቕተሉን ከለው ካብዚኣቶም እቶም 1,262 ጸለምቲ ነይሮም። ምስ ብዝሒ ህዝቢ ተነጻጺሩ ጸለምቲ ኣሜሪካውያን ካብ ጸዓዱ ንላዕሊ ብናይ 2.5 ሚእታዊት ዕጽፊ ናይ መቕታል ተኽእሎ ኣለዎም። ኣፍሪቃውያን ኣሜሪካውያን 13 ሚእታዊት ካብ 328 ሚልዮን ህዝቢ ክኾኑን ከለው ጸዓዱ ድማ 72 ሚእታዊት ይሽፍኑ ብምዃኖም ኣብ ልዕሊ ጸለምቲ ዝግበር መቕተልቲ ዝተዓጻጸፈ እዩ። ኣብ ቤት ማእሰርቲ ዝዳጎኑ እውን ኣብ መስርሕ ፍርዲ ዝያዳ ዝውፅዑውን ንሶም እዮም። ኣንጻር ኩሉ መሰናኽላትን ጸለምቲ ዝገበርዎ ታሪኽን ኣብ ልዕሊኦም ዝወረደ በደል ንምምሃርን ምስትምሃርን እዩ እምበኣር ወርሒ ለካቲት ወርሒ ታሪኽ ጸለምቲ ክትከውንን ተሪፉን ዘሎ ቃልሲ ክቕጽል ንምትብዓን ወርሒ ሙሉእ ታሪኽ ብምንጋር ተባዒላ ተሓልፍ። ምዝ ተተሓሒዙ ተሪፉ ዘሎ መሰላቶም ንምምላእ ድማ ሓያሎ ተቓለስቲ ሰብኣዊ መሰላት ብፍላይ ድማ ብላክ ላይፍስ ማተር ኣብ ቃልሲ ብሰላማዊ መንገዲ ይርከቡ። ብላክ ላይፍስ ማተር ኣብ ልዕሊ ጸለምቲ ኣሜሪካውያን ብፖሊስ ይኹን ካልእ ንዝግበር ዓመፅን ጎንፅን ከምኡውን ሕብሪ ቆርበት ምኽኒት ብምግባር ኣብ ልዕሊ ጸለምቲ ዝግበር ኣድልዎን ዓሌታውነትን ንምብዳህ ዝቆመ ምንቅስቓስ እዩ። እዚ ምንቅስቓስ ፖሊስ ኣሜሪካ ብተደጋጋሚ ብዘይገባብ ጸለምቲ ክቐትሉ ምስ ተረኣዩ ብኣሊሻ ጋርዛ፣ ፓትሪስ ኮለር ኣብ ፓልቲሜት ዝተባሃላ 3 ደቂ ኣንስትዮ ብ13 ሰነ 2013 ቆይሙ። ኣብዚ ሕጂ እዋን ኣፍሪቃዊ መበቆል ዘለዎም ጸለምቲ ኣብ ሕቡራት መንግስታት ኣሜሪካ 53 ሚልዮን፣ ብራዚል 15 ሚልዮን፣ ሄይቲ 8.5 ሚልዮን፣ ኮሎምቢያ 5 ሚልዮን፣ ጃማይካ 3 ሚልዮን፣ ሜክሲኮ፣ ፔሩ፣ ካናዳ፣ ኩባን፣ ዶሚኒክ ሪፐብሊክን ነፍሲ ወከፈን ልዕሊ 1 ሚልዮን ክልውን ከለው ኣብ ዝተረፋ ነፍሲ ወከፍ ሃገራት ደቡብን ሰሜንን ኣሜሪካ ድማ ዘይነዓ ቁፅሪ ኣለዎ። ተወሳኺ ጸባ ገመል ንልዕሊ 6,000 ዓመታት ብወዲ ሰብ ክስተ ከም ዝጸንሐዮም ተመራመርቲ ዝገልጹ እንተኾነ ህውብነቱ ካብ ማእከላይ ምብራቕ ሰሜንን ምብራቕን ኣፍሪቃ ሓሊፉ ከምቲ ዝድለ ኣብ ዓለም ዝርጋሓ ክረክብ ኣይጸንሐን። እዚ ግን ኣብዚ ሕጂ እዋን ዝቕየር ዘሎ ይመስል። ምክንያቱ ንግዲ ኢንዱስትሪ ጸባ ገመል ካብ ዓመት ናብ ዓመት እናዓበየ ብምምጻእ ኣብዚ ሕጂ እዋን ዓመታዊ ናብ ናይ 10 ቢልዮን ዶላር ኣታዊ ዝርከቦ ምህርቲ ኮይኑሎ። ነዚ ዝተረድኡ ሓረስቶት ምብራቕ ኬንያ ሙሉእ ብምሉእ ኣብ መጓሰ ግማልን መፍረ ጸባን ብምድሃብ ነዚ እናዓበየ ዝመጽእ ዘሎ ንግዲ ጸባ ገመል ክኸስቦ ይፍትኑ ኣለዉ። ኣብ ምብራቕ ኣፍሪቃ ብሓርፋፍ ገምገም 12 ሚልዮን ኣግማል ኣለዉ። ኬንያዊት ዘምዘም ሓጂ ንጸባ ገመል ጻዕዳ ወርቂ ብምባል ክትገልጾን ከላ ካብ ናይ ላም ጸባ ብዋጋ ከም ዝኸብርን ብትሕዝቶ ማዕደን እውን ኣዝዩ ከም ዝህብትም ትገልጽ። ሓያሎ ሰባት ድማ ንመድሃኒት ኢሎም ከም ዝሰትይዎ ትሕብር። ምድረ በዳነት እናስፋሕፍሐ ኣብ ዝመጸሉ ዘሎ እዋን ብፍላይ ኣብ ምብራቕ ኣፍሪቃን ኣብዚ ብብዝሒ ዝናብ ዘይሃርመሉ ምዉቕ ቦታታትን ካብ ከብቲ ምርባሕ ኣግማል ምርባሕ ከም ዘዋጽእ እዚ ዝኾነሉ ምኽንያት ኣግማል ብዘይ ማይ ንነዊሕ ክጸንሑ ዝኽእሉ ብምዃኖም ማዕከን ዜና ቢቢሲ ኣብ ዘመሓላለፈቶ ጸብጻብ ሓቢራ። ኣግማል ብተወሳኺ ማይ ብብዝሒ ኣብ ዘይህልወሉ ደርቂ ብውሑድ ማይ ክነብሩን ጸባ ከፍርዩ ከም ዝኽእሉን ብተወሳኺ ተሓቢሩ። ጸባ ገመል ካብ ናይ ከብቲ ንላዕሊ ውሑድ ስብሒ ስለ ዘለዎ ብኣንጻሩ ዝያዳ ትሕዝቶ ቪታሚን ሲን ቢን ከምኡውን ካልሽዮም ፖታሽምን ሓፂንን ከም ዝውንን ተገሊጹ። هذه إذاعة إرنا. تطعموا مس راديو إرنا. ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። سلام كميت أغنية فتوى تخاتلت مدب تطعم سريد يرنا زيتو الربع صغر بالكم مدب تطعميو نلمون كم تلمود نعخم يخوب نيزبن لا يتحس تدالينا أب مدب ساعتنا ترغبنا لنا
ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ ሰናይ ምክትታል ሬድዮ ኤረና ናጻ ድምፂ ኤርትራውያን ክቡራት ተኸታተልቲ ንፍቕሪ ገልጽ ዝበልናዮ ህያብ ናብ ፍቕራትና ኣዳሊና ክንህሉ መቸም ተስፋ እገብር ኣነስ መዓልቲ ፍቕራት ክበሃል ከሎ ተባኢሶም ንዝተዓረቑ ዝምልከት ጥራይ ኮይኑ ስለ ዝስማዓኒ ብዙሕ ኣይግድሰኒ እንተኸኢለ ንኹለን መዓልታት ብፍቕሪ ሓልፈን እየ ዝፍትን ኢሉና ሓደ ሰብ ንስኻትኩም ከ ነዛ መዓልቲ ብኸመይ ኢኹም ትገልጽዋ ንሎሚ ሒዘልኩም መፅአ ዘለኹ መደብ ንቫለንታይን ወይ ድማ መዓልቲ ፍቕራት ዝምልከት ክኸውን እዩ ንዝትሕዝቶ ከቕርቦ ከለኹ ከቢድ ሓዘን ይስምዓኒ ሕጂ ብሂወት ዘየለ ቅድሚ 5 ዓመታት ዝሰደደለይ ደጊመ ዘቕርቦ ዘለኹ ናይ ነፍስሄር ሃብቶም ኪዳነ ኣዳላዊ ኤሪያ ፕረስ ዝነበረ ምዃኑ ከዘኻኽር እደሊ ሰናይ ምክትታል መዓልቲ ፍቑራት ዓመት መጽአት ኣብ 14 ለካቲት ዕምባባታት ሕብስትን ህያባትን ኣብ መላእ ዓለምና ብዝርከቡ ፍቑራት ብስም ቅዱስ ቫለንታይን ይለዋወጡ እዚ ቅዱስ ቫለንታይን ዝተባህለ ምስጢራዊ ግን መን እዩ እዞም ልምድታት ከ ብኸመይ ዝመፁ ኾኑ ነዝን ካልእን ዝተናነኽፍ ብዛዕባ ታሪኽ ኣበጋግሳ ናይዚ ናይ ዘመናት ዕድመ ዘለዎ በዓል ካብ ልምድታት ጥንታዊት ሮም ክሳብ ቪክቶርያዊት ብሪጣንያ ዝደህስስ ትሕዝቶ ቀፂሉ ይቐርብ ሰናይ ምክትታል ገድሊ ቅዱስ ቫለንታይን ታሪኽ ዕለተ ቫለንታይንን ዛንታ ናይቲ ኣውራወራሲኣ ዝኾነ ጻድቕን ብምስጢር ዝተጐልበበ እዩ ለካቲት ካብ ቅድም ጀሚራ ከም ወርሒ ፍቕሪ ትበዓል ምንባራ ንፈልጥ ኢና ሎሚ ድማ መዓልቲ ቅዱስ ቫለንታይን ኣሰራት ልምድታት ክርስትያንን ሮምን ዝሓዘ ምዃኑ ኢና ንርዳእ ቅዱስ ቫለንታይን ግን መን እዩ ምዝ ጥንታዊ በዓልከ ከመይ ኣቢሉ ተዛመደ ካቶሊካዊት ቤተ ክርስቲያን ክሳብ 3 ዝበጽሑ ቫለንታይን ወይ ቫለንቲኑስ ዝተሰሚዩ ጻድቕ ኣፍልጦ ከም እትህብ ይፍለጥ ኩሎም ድማ ሰማዕት እዮም ኣብ ሓደ ዛንታ ቫለንታይን ኣብ ናይ 3ይ ክፍለ ዘመን ሮም ዝነበረ ጻድቕ ምዃኑ ይንገር ገዛእ ሮም ዝነበረ ክላውዲዮስ ካልኣይ ዘይምርዕዋት ካብ ምርዕዋት ንላዕሊ ንውትድርና ዝሓሹ ምዃኖም ምስ ወሰነ መንእሰያት ከይምርዓዉ ኣዘዘ በዛ ኣዋጅ ዘይተሓጐሰ ቅዱስ ቫለንታይን ነቲ ትእዛዝ ብምቅዋም ንናእሽቱ ፍቑራት ብስቱር ቃል ኪዳን የእስር ነበረ ተግባራት ቫለንታይን ምስ ተፈልጠ ድማ ክላውዲዮስ ንኽቕተል ኣዘዘ ኣብ ካልእ ዛንታ ቫለንታይን ነቶም ካብቲ ዘስካሕክሕ መግረፍትን ምስተቓይን ዝነበሮ ኣብያተ ማእሰርቲ ሮም ንዘምለጡ ክርስቲያን ብምትሕብባሩ ከም ዝተቐትለዮም ዝጸውዩ ኣብ ገለ ዛንታ ቫለንታይን ድሕሪ ምስታ ኣብ ቤት ማእሰርቲ እናመጸት ትበጽሖ ዝነበረት ጓል ኣብ ፍቕሪ ምውዳቑ ጓል ሓላዊ ቤት ማእሰርቲ ከም እትኸውን እያ ትግመት ነታ ናይ መጀመርታ ናይ ቫለንታይን መልእኽቲ ከም ዝሰደዳ ይንገር ቅድሚ ምማቱ ነዛ ክሳብ ለይተሎሚ ኣብ ጥቕሚት ትርከብ ካብ ቫለንታይንኪ እትብል ሓረግ ዝሓዘት ደብዳቤ ከም ዝሰደደላ ድማ ይዕለል ሽሕ እኳ ሓቅነት ናይዞም ዛንታታት ኣሻማዊ እንተኾነ ኣብ ኩሎም ዝለዓል ነጥቢ ግን ኣሎ ቫለንታይን ተደናጋጺ ጅግና ልዕሊ ኩሉ ድማ ሮማንቲካዊ ምንባር እዩ ብሳላ ዝናኡ ድማ ኣብ ፈረንሳን እንግሊዝን ቫለንታይን ኣብ ማእከላይ ዘመን እቲ ኣዝዩ ዝሃበበ ጻድቕ ንምዃን በቒዑ ማበቆል መዓልቲ ቫለንታይን ናይ ባጋን ፌስቲቫል ለካቲት ገሊኦም መዓልቲ ቫለንታይን ኣብ መፋርቕ ለካቲት ምብዓሉ ነቲ ኣብ ከባቢ 270 ቅድሚ ልደተ ክርስቶስ ዘጋጠመ ሞት ወይ ቀብሪ ቅዱስ ቫለንታይን ንምዝካር ምዃኑ ክኣምኑ ከለዉ ገሊኣቶም ድማ ቤተ ክርስቲያን ነቲ ብሉፕሪካላዊ ዝፍለጥ ናይ ባጋን ፌስቲቫል ንምኽስታን ኢላ ንመዓልቲ ቅዱስ ቫለንታይን ኣብ መፋርቕ ለካቲት ክውዕል ከም ዝገበረት ይኣምኑ እቲ ኣብ መፋርቕ ለካቲት 15 ዝውዕል ሉፕሪካልያ ንፋኑስ
ናይ ሮማን ጣዖት ሕርሻ ከምኡውን ንመሰረት ሮም ዝኾኑ ሮሙለስን ሮምስን ዝተወፈየ ናይ ፍርያምነት ፌስቲቫል ዝነበረ እቲ ፌስቲቫል ኣብ ምጅማሩ ኣባላት ሩፕሊስ ዝኾኑ ኣቕሽቲ ሮም ኣብ ሓደ ቅዱስ ዝኾነ በዓቲ ይእከቡ እቲ በዓቲ መሰረት ሮም ዝኾኑ ዕሸላት ሮሙለስን ሮሙስን በታ ሉፓ ተባሂላ ትፍለጥ ኣንስተይቲ ተኹላ ዝተዓንገለሉ ቅዱስ ሰፈር እዩ እቶም ኣቕሽቲ ጤል ንፍርያምነት ከልቢ ድማ ንንጽህና ኢሎም ይስውኡ ብደም ዝተሓበሰ ቅላጥ ቆርበት ናይታ ጤል ሒዞም ድማ ናብ ጎደና ብምውፃእ ንኣንስትን ግራውትን በቲ ቆርበት ገይሮም ይጥፍጥፍዎም ኣንስቲ ሮም እቲ ምጥፍጣፍ ኣብ ትቕጽል ዓመት ዝያዳ ፍርያም ከም ዝገብረለን ስለ ዝኣምና በቲ ደም ዝተጸየቐ ቆርበት ጤል ፍርሒ ዝብልዋ ኣይቀርበንን ብመሰረት ገለ ጽዋታት ኣብ ኣጋ ግዜ ናይቲ በዓል ኣዋልድ ሮም ኣብ ሓደ ገዚፍ ጻሕሊ ኣስማተን የንብራ ነበራ ነጨበረር ናይታ ከተማ ድማ ካብቲ ገዚፍ ጻሕሊ ስም ብምምራጽ ምስታ ሰበይቲ ንዓመት መመላእታ ይቋረኑ ነበሩ በቲ ምዝማት ድማ ዝበዝሐ ግዜ ንመርዓ ይበጽሑ ነበሩ መዓልቲ ቫለንታይን ዕለተ ፍቕሪ ወላ እኳ ሉፕሪካልያ ኣብ ወሳኒ እዋን ምስ ፍሕፋሕ ክርስትና ሰሪሩ እንተነበረ ኣብ 5ይ ክፍለ ዘመን ጳጳስ ገላሲዎስ ንለካቲት 14 ከም መዓልቲ ቅዱስ ቫለንታይን ክትከውን ምስ ኣወጀ ግና ሉፕሪካልያ ዘይክርስቲያናዊ ተባሂሉ ንኸይበዓል ተወገዘ ነዊሕ ከይጸንሐ እምበር እቲ በዓል ምስ ፍቕሪ ክትኣሳሰር ዝጀመረ ኣብ ማእከላይ ክፍለ ዘመን ኣብ ፍራንስን እንግሊዝን 14 ለካቲት ኣዕዋፍ ዝፋቐራሉ ወቕቲ ምዃኑ ብሰፊሑ ይእመነሉ ነበረ ነቲ መፋርቕ ለካቲት መዓልቲ ፍቑራት ክኸውን ኣለዎ ዝብል ሓሳብ ድማ ዘራጉድ ነበረ ሽሕ እኳ ናይ ቫለንታይን ጽሑፍ ክሳብ ድሕሪ 1400 ዘይጀመረ እምበር ናይ ቫለንታይን መልእኽታት ግዳ ቅድሚ ማእከላይ ክፍለ ዘመን ጀሚሩ ዘውትር እዩ ዝነበረ እታ ስጋብ ሕጂ ተዓቂባ ዘላ ዝግደመት ቫለንታይን ምዃና ዝእመነላ ኣብ 1415 ዱክ ናይ ኦረሊነስ ዘነበረ ቻርለስ ናብ በዓልቲ ቤቱ ዝጸሓፋ ግጥሚያ ቻርለስ ነታ ግጥሚ ድሕሪ ኣብ ኩናት ኣጊኒኮርት ምምራኹ ምስ ተኣሰረ ካብ ለንደን ታወር ኮይኑ ሰዲድዋ እታ መልእኽቲ ድማ ኣካል እኩባት ጽሑፋት ኮይና ኣብ ለንደን ኣብ ዝርከብ ቤት ንባብ ብሪቲሽ ተዓቂባ ትርከብ ድሕሪ ሓያለ ግዜ ከም ዝተፈልጠ ድማ ንጉስ ሄንሪ ሓምሻይ ጆን ሊድጌት ንዝተባህለ ጸሓፋይ ብምቑጻር ንጓል ባይሎስ ዝኾነት ካተሪን ናይ ቫለንታይን ጽሑፍ የሰናድ ኣላ ነይሩ እዩ ዘውቱር ናይ መዓልቲ ቫለንታይን መልእኽታት መዓልቲ ቫለንታይን ብዘይካ ኣብ ሕቡራት መንግስታት ኣሜሪካ ኣብ ካናዳ መክሲኮ ንግስነት ብሪጣንያ ፈረንሳን ኣውስትራልያን ይበዓል ኣብ ንግስነት ብሪጣንያ መዓልቲ ቫለንታይን ክኽበረሉ ዝጀመረ ኣብ ከባቢ 17 ክፍለ ዘመን እዩ ኣብ 18 ክፍለ ዘመን ኣዕሩኽን ፍቑራትን መላእ ሕብረተሰብ ንግስነት ብሪጣንያ ንእሽቱ ህያባት ፍትወት ወይ ብኢድ ዝተጻሕፉ መልእኽታት ይለዋወጡ ነበሩ ብሰንኪ ዝተረኣየ ናይ ሕትመት ቴክኖሎጂ ኣብ 1900 ዝተሓትሙ ካርድታት ብኢድ ዝጸሓፉ ዝነበሩ ደብዳቤታት ተክእዎም ቀጥታዊ ናይ ምግላጽ ስምዒት ምስ ዝዳኸም ሰባት ሬዲሜድ ዝኾኑ ካርድታት መተካእታ ዘይብሎም ዝቐለሉ መተንፈሲ ስምዒታቶም ገይሮም ወሰድዎም ዝሓሰረ ናይ ፖስታ ኣገልግሎት ብግዲኡ ንምስፍሕፋሕ ምስዳድ ናይ ቫለንታይን መልእኽታት ዓብ ተራ ተጻወተ ኣሜሪካውያን ብኢድ ዝተሰርሐ ናይ ቫለንታይን መልእኽታት ኣብ 1700 ኣቢሎም ክጥቀሙ ከም ጀመሩ ይግመት ኣብ 1840ታት ኢዘር ኣህዋልድ ኣብ ኣሜሪካ ናይ ፈረማ ዝኾነ ብብዝሒ ዝፈረየ ቫለንታይን ምሻጥ ጀመረት ሆውላንድ ትሸጦ ዝነበረት ቫለንታይን ሕልፍ ዝበለ ፈጠራ ዝንጸባርቐሉ ብሪክያሞ
ريبانن حبراو سئلتات زوقب بمبارو عد فالنتاين زبل سم كتبقى خيليو بمسرت صبصاب محبرنا كارد ملأختات The Greeting Card Association عمتاوي 1 بليون كاردتات كم سددو يفلات بزد ما معلت فقرات نبع لدات عمتاوي كل 3.6 بليون كاردتات سددلو تختيلو اب عالم كالأي زبزحي كاردتات زسددلو بعال كوينو نرخبو بقمقام 85 مئتاويت فالنتاين بدك انستيو 5 عدق مس انسمعقن انتي مبلنا دك انستيو حششتدو ولا سفك اراتين مبلنا زحتو نعخميات ملكات صحافي هابتم كيداني لكاتيت 14 كلتشحن 13 راديو إيرنا ناتا دمت إيرتراويان موسبو بميكائيل قبر هيوات بقرازو خبز تحدمو أفاوي طبابات موسبو حد غاب أورا كبرتاتن بهلن حبرة سبنايو موسبو فقر مسريتو حبرة سبزك قراربن زت حوافن حد سدراز قبرن كيدي خوينو دك سبات هلاو نتزرنا نخقصل نرقاقصلو انكو من قدونيو نلوم بار وقع مرعان أو جزي مرعاب قرازو خبز تحدمو أفاويت ببات موسبون كم قوسي عفون حلف كبلو ايه موسبو رؤسو زخالي سرعاتن كيدن اللوو ناكنا وناوز ملك الدما شماقلينا بندقوال بملآخ سرعاتو بزحلو ملكعو نموسبو عصمهم نزمرسوو مسدرا نقالوم دو بيلوم يطايو لا قول كتكوننا مسافحي قوبوخ تكوننا مسأقعي فقرخم دلينا مسئنا بالزبل لبونا ومقدم بمجمار حتو موسبو من زمسو من يقبرو نداقوالون انتخونه نحتو تاتوم هندراء بيلوم باون تايم اللسون اي قبلون ون ملوء سدرا بيتن مغربين نداقوال كمخرون كلا زبون جزي خهبوهم نخالق معالت قصراي حزمو سدرا بيت قوال مخيروم لازيبامن دحر مودعن نزب سلوون زداقوون حتو او موسبو او انتاو ملاش يبوهم الأخاز دلي قوال لامكا فقر خاز دلي قوال كايمو فقرنا دليهون كم مساوكم بار تبصحكم بيلوم او انتاو ملاشم يهبو بهز بيلومون مقان على تمرعى بمقراصن بممدابن نمرعى دالو مرعى خوينو نداودي بدرو نابن داقوال عرك حلفوتي سدمو وقحت بالليتي قويلا خصاوتو عبت فرس زقالب داس يركبلو حوسي يركب نصبحيتو مرعون ورادو مرعاني صعبو مرعوي تخاحيلو سبكيلو باعرختو تسنيو كاب عدي خوص انكلو غراز عدي بطبباوي سبحح دمائن دحان اتو اياني دحان اتو ورحن صحين تجزيم كاوتو كخيد مسقراج أبقلو كمسق مسكو حلي تقالو أياني عنبابا بلس وفرمو دحان تملس عنبابا شمتي وفرمو تجزم كبتي بيلن بخبرن تعمق أنن أسنين النازمة سناي منيتن الناقلسة كساع قلاقل كبعدي وسق تبللو يسنيو ورادو مرعا عدن داقوال بزبصحو شبو لقاب شبو حاحا لقابو سبو النابلو نابداس انداقوال يأتو بدحر زياب بوداس انداقوال أبناي كبري بوتاوم نخنابرو يأنفتلوم قرازو عدي انداقوالون عيدرا سنين مرعوي حمر بزعم صرفي يقبلاو ببوتاوم حزوم مقبي تسناديو وانجا عتيروم بلعولنا ستويلنا نابلو قرم قبيروم ينقدوام دحر مقب ملعالو كدانن ورق مرعاتن تبريقو قزم تقزمو نايم فناو ساعتهم سلزاكل سقاو الديكا عزمي
ነገር ወዲእካ ፈጽሚ ስለ ዝኾነ እንዳ ወዲ ብመንገዲ ቦዳስ ኣቢሎም ፈጽሚ ክገብሩን ጓሎም መሪቖም ክህብዎምን ይሕብሩ ኣቦዳስ ንንዳጓል ይሕብሮም እሞ ዋሕስ ክትኽሉ ድማ ይጠልቡ ኣቦዳስ ነቲ ዘሎ ድምፂ ዕድማት ንምግራሕ ኣብ ማእከል ዳስ ንዘሎ ሓርከም ወይ ወርወር ብበትሩ ኳሕኳሕ ብዘበሎ ጊዜ ኩሉ ጸጥ ኢሉ ኣቓልቦ ኣእዛኖም ናብ ኣቦዳስ ይህቡ እንሄልካ ደኣሲ እዛ ምልዖ ጓልና ኣብ ዝኸዶቶ ዓዲ ኣብ ዝደቀሰቶ ንእዲ ከይሓስማ ከይከፍኣ ዋሕስ ደሊና እንዳወዲ ብምባል ዋሕስ ከቕርቡ ይሓትት ኣቦዳስ እንዳወዲ ድማ ንሓደ ዝፈልጥዎ ወይ ለባም ዝበልዎ ክወሓሶም ይውከስዎ እሞ ዋሕስ ድማ ንንዳወድን እንዳጓልን ብማዕረ ንንዳኡምን ንጭውነቶምን ዝገልጽ ልቦናዊ ልሳን እናሰነየን እናመጐሰን ኣብ ዝኸዶቶ ዓዲ ኣብ ዝደቀሰቶ ንእዲ ኸይሓስማ ከይከፍኣ ወሓስ ይብል ብድሕርዚ ፈራይ ትኽነልኩም ቢሎም መሪቖም የፋንውዎም እንዳጓል እዋን ንቕሎ ዝሰምዓ ጐራዙ ዓዲ ኣስዒበን መርዓት ነቒላየ መርዓት ነቒላ መርቑ ለይላ ብምባል የዚማ ኣሽና ይበለ ኣሽና ይበለ መርዓትካ ሒዝካያ ንዓደ ይበለ በማለት ዓርኪ ሕልፈት እውን ንናይ ንቕሎ ጊዜኦም መንገዲ የትሕዝዎ እዚ ዓዲ እንዳወዲ ምስኣተው እውን ይእይምዎዮም ጐራዝ ዓዲ ኣብ ከም ዝህሞት ከም ልጓም ርኻብን ካልእን በቕሊ ይሓብኣሎም እሞ የዕርኹ ድማ ኣብ መዋጥር ይኣትዉ ካብኡኸ መርዓትካ ሒዝካ ንቕሎ ኸውን ግዲ ጐራዝ ዓዲ ሳንዳታት መርዓት ኣብ ገለ እናተጻረፋ ብኹርባባ እምኒ ንመርዓዊ እናሳደዳ ኣብ ገለውን እናተላብዋ መለያ መለይ ባዕልኻ ዕብየለይ ቤለን ይላብዋ ክሳብ ቀላቐል ድማ የፋንዋኣ ኣብ ገለውን ሩባ ዘሳግራ ነይረን እየን ሩባ ሳጊረን ምስ ተመልሳ ድማ ኣፋኒና ሩባ ሳጊርና ኣተናክነ እናበላ ንገዛ እንዳጓል ይኣትዋ ወራዶ መርዓን መርዓውን ዓዶም ብዝተመልሱ ሽቦ ልጋብ ሽቦ ሓሓ ለጋብ ስቦ እናበሉን እናጨፈሩን ኣንስቲ ድማ ጉድጉዶን ጋዝን ወሊዐን በእልልታይ ጽምበራኦም እሞ ብእምብልታን ጭራዋጣን ተዓጂቦም ካብ ዳስ ንደገ ካብ ደገ ንዳስ እናተመላለሱ ብፈንጠዝያ ከም ብተይዕ እንድሩ ምምጻእ መርዓዊ ብሃንቆታ ክጽበያ ዘምሰያ ጐራዙ ዓዲ መጺኻ ኣለይዶ መጺኻ ኣለይዶ ክጽበየካ ቤለን ንመርዓዊ ይቕበላዎ መርዓት ፈለማ ተኣትወ ገዛ እንዳሒማ ይበሃል መርዓት ቅድሚ ገዛ እንዳሒማ ምእተዋ እምበኣር ካብ በቕሊ ኣውሪዶም ኣብ ቅርዓት ዓዲ ማእሳን ጺፎም ኮፍ የብልዋ እሞ ጐራዙ ዓዲ ድማ ኣብ ዙርያ ኸቢበን ዓባያ ዓባይ ክንድሮራ ኣብ በረኻ ሒዛእቶም ሓዲራ ዓባያ ዓባይ ክንድማሕስእ ኣብ በረኻ ሒዛእቶም ትስዕስዕ ናይ ሰተታ ብላይ ናይ ሰተታ እነኽስያ ብድሕሬኽም ሞይታ እነኽዶ ሓውት እነኽሕሻ ኩለን ሓደየን ይለሓሳ ይብላ እሞ እታ መርዓት ጽቡቕ ስምዒት ኣይስምዓን ብዝያዳ ኸዓ ወሽፍ ምስ እትኸውን ነዚ ዘይቅድው ሕደማዊ ደርፊ ምስ ሰምዐት ትነፋረቕ ትበኪ ናፍቖት ተደሚርዎውን ሓቂ መስላ በዚ ወድር ቢለን ድማ ኣካ ዝግሂቡኪ እንዳዚኦም ተኣትዊ ዓንዶም ዓንደ ዋልዕ መሳኹቶም ብሩረ ነየ ሓማትክሲ ሓማቴተ ዝኾና ብጠስሚ ለዊሰን ብጸባ ዝቕጥና ብምባል ንጸጋታትን ሃብትን እንዳሕሙኣ ንውሕልነት ሓማታን ኣብኦም ምእታዋ ዕድለኛ ምዃናን ይፍእማላ ብጥበባዊ ዜማ ሕደማአን ሓጀት መርዓ ከጸብቓን ከድምቓን ዝዋዕላ ጐራዙ ዓዲ እምበይተይ ወለሎ ንኹሉ ሽሻይ ከንፈራይ ትዳዕሮ ምስለይ ዶ ኣይትባንነ ቢለን ምስለን ማለት መሰለን ይሓታ ድንጎይ እንተይለነን ድማ ሃባና እምበር መሃብዶ ነውር እዩ የስዕባ ኣደ መርዓዊ ለጋስ እንተ ኾይና ሃባለይ ደኣ ሳለአን ያዛ ሓጀትና ደሚቓ ቢለን መሰለን ዘበለ ብዘይጉዱል ይህበአን ኣብ መሃብ ዝሕንግዳ በቀቓት ግዳይ ሰኣናን
ጎራዙ ዓዲ ምስለን ዘይትህበን ኣዝዩ ከቢድ እዩ ምስለን ዝበሃል ዓብ ነገር እኳ እንተዘይኮነ ባህሊ ዝሰረቱ ብምዃኑ ግን ሸለላ ይብላዎን ቅድም ዘመን ማለት ቅድሚ 70 ዓመታት ቢል ይኸውን ኣብ ሃር ፈግሮቶ ሰራየ ዓዲ ሳግላብ ዝበሃል ዓዲ ቀደይ ምዃኑ እዩ ንህብሰን ይመሓር ሓንቲ ሰንበቱ ትበሃል ሓዳስ መርዓት እንደ ሓሙኣ ስለ ዝሞቱ ወልደ ገብርኤል ንዝበሃል ሓሙታ ባዕላ መርዓወቶ እሞ ኣብቲ መርዓ ከዓ ንጎራዙ ዓዲ ምስለን ኣብ ዝሓተታሉ ኣብ መሃበን ሸለል ስለ ዝበለተን ጎራዙ ዓዲ ከም ዝቢለን ሓደማላ ይበሃል ሰንበቱ ማቶ ወይ ስዋኽያን ጭዋ ኣትያቶ ሰንበቱ ሃላይ ወይ ስዋኽስ ማይ ጸፊሕ ቃላይ ሰንበቱ እግራ ለበይ ተሓንጊጣ ተሓርቕ ከም ህበይ ንተሓጋግየላ ክንደርፈላ ኢና መሕገይና መጻወቲና ረኺብና ብምባል ክትኣቱ ክትወፅእ ማይ ክትወርድ ምኽታብ ለዓኣ ጎራዙ ዓዲ በዚ ዝተባህለ ሕደማውን ኣይሕና ሓፍኣን ንሕቶ ምስለን ስለ ዘይመለሰትለን ኣብ መጠረሻ ከም ዝሞተ ተምሲለን ቀብሪ ክገብራላ ተዋዓላ ኣጓብዝ ዓዱን ኣብ ማእወይቲ ከም ዝሕግዝወን ድልውነቶም ኣረጋገጹለን እሞ ዓዲ ዝምሰምዐት ከም ዝሞትኪ ቀብሪ ክገብራልኪ ይዳለዋ ኣለዋ ቢሎም ሕሹኽ በልዋ ከም ዘይነሕፍኣን ካብ ርእሳ ከም ዘይወርዳላን እተገንዘበት ሓዳስ መርዓት ሰንበቱ ምስለን ሃበተን ይበሃል ነዚያን ተረሲዕኩም ኣጅቦን ጠስምን ይሕናቕኩም ውስጥ ኣዘዚ በህሎ ድንግርግር ከይብለኩም መባልዕኹም ጥዑም ይኹን ማለት እዩ ባህልንያታን ዓደቦኡ ፈሊጡን ብኡ ተማእዚዙን ዝኸደፍዑ ፍጡር ኣርቃነ መንነት ኣየጥቅዖን እዩ ይብል መለስ ንጉሰ ወዳሕንኩም ጸሓፊ ሚካኤል ገብረ ሕይወት ፍትዋ ተኸታተልቲ መደብና ብዘቕርምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በተልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ምስ ሬድዮርና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮርና ዝኸበርኩም ተኸታተልትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮና ብቋንቋ ትግርኛ ኣብ ተፈጺሙሎ ሬድዮ ኤረና